بسم الله والابن المنفس قدسن هذا أملاخ أمين نخبركم خرصوص حواتن أحتن نيهون عالمون بساقات بيابهر أبزي سالساي كفال تهرتنا صلوت أبهير كريستينا بغينا لنا أبزي حلقة قلت تبرتات أبري كدان أبو بخلاي كان نبيات عبيت نبيات እግዚአብሔር በከመይ ዛመሰለ በናይ ግሊ ልብን ልብስ ተሰመን እግዚአብሔር ጽንዕ ከምስማዕን እግዚአብሔር በጸሎት መረኻብን ከመይ ከም ዝነበረ ዓበይት ነቢያት ጠቅሽና በአብነቶም በገባቦም እግዚአብሔር ክሳብ ከመይ ከም ዝሓጎስዎም ናይ እግዚአብሔር ልኡኻት ኮይኖም ህዝቢ ድሕነትን ምትዕራቕን ፈውስን እናበይ እግዚአብሔር ዘበስሩ ከም ዝነበሩ ርኢና እዚ እናተወራረደ ዝመፀ ኣገባብ እምበኣር እዩ ኣብ ሓድሽ ኪዳን ኣብ ዘመነ ክርስትና ኣብታ ሓዳሽ ቤተ ክርስቲያን ኢየሱስ ክርስቶስ ዝተመስረተት ቤተ ክርስቲያን ብፍላይ ከዓ ኢየሱስ ነቲ ካብ ብሉይ ኪዳን ኣቦታቱ ነቢያት ኣብ ሓጎታቱ ኣበው ዝፅልይዎ ዝነበረ ጸሎት ንሱ እውን እቲ ብግሊ ምስ ኣምላኽ ከመይ ጌርካ ከም ዝራኸብ ኣብ ስርሑ ኣብ ተልእኹ ንጸሎት ይቐደም ከም ዝነበረ ፍልይ ኢሉ ከዓ ንብሕቱ ይፅሊ የስተንትን ብለይቲ ብቐትሪ ይፍፅሞ ከም ዝነበረ ኣብ ቅዱስ መፅሓፍ ርኢና ኢና ኢየሱስ ድሕነት ሂቡ ኣብ መስቀል ተሰቒሉ ጾርና ተሸኪሙ እቲ ናይ መወዳእታ ምስ እግዚኣብሔር ኣቦ ምስ ዓረቐና ከዓ ናብ ሰማይ ቀመ ምዕራጉ ሓዋርያቱ ዝስዕይሎም ሓይሊ ክሳብ ተቐበሉ ካብ ኢየሩሳሌም ኣይትውፅኡ ኣብዚ ዝያዳ ክርድኦ ዝግባአና ኢየሱስ ዳርጋ ሽብኣይ እተው ይብሎም ኣሎ ማለት እዩ ተዓፅዮም ኣብ ኢየሩሳሌም ክፅልዩ ንምምፃእ ነቲ ኣብ ጸሎት ኣብ ተኣማንነት ኣብ ሽብኣይ ኣብ ተጋድሎ ኣብ ጾም ምላሽ ዝህብ ሓይሊ ዘዕቅብ ዘተባብዕ ሓድሽ ህይወት ዝፈጥር መንፈስ ቅዱስ ንኽፅበዩ ይነግሮም ሓይሊ ካብ ላዕሊ ክሳብ ትቕበሉ ካብ ኢየሩሳሌም ኣይትውፅኡ መንፈስ ሓቂ ምስ መፀ ልዕሊኻትኩም ብዛዕባ ዓይን ክምስከር እዩ ናብ ሓቂ ዘበለ ክመልሓኩም ይብሎም ስለዚ ካብቲ ኣብ ብሉይ ኪዳን ንሪኦ ዝነበርና ኣማለክቲ በዓል ሙሴ ኤልያስ ኣብርሃም ኖህ መልከጼዴቅ ዳዊት ኩሎም ናብ እግዚኣብሔር ብጉሎም ተለማሚዶም ምስ እግዚኣብሔር ከዓ ተራኺቦም እግዚኣብሔር ልቢ ልቢ ይዕብሎም ካብ እግዚኣብሔር ከዓ መልእኽቲ ተቐቢሎም ንህዝቦም ከምሁሩን ክፅልም ክምህለልን ጾምን ጸሎትን ተጋድሎን ዕርቅን ክገብር ይዕድሞ ነይሮም እዚ መንፈስ እዚ ሎሚ ኣብ ሓዳሽ ቤተ ክርስቲያን ማለት ኣብ ዕለተ ጴንጤቆስቴ ወይ ከዓ ኣብቲ ዕለተ መንፈስ ቅዱስ ድማ ኣብ ሓደ ቦታ ተጋቢኦም ኣብ ልዕሊ ዝነበሩ ተኸተልቱ ኢየሱስ መንፈስ ቅዱስ ይልእከሎም እዚ እንታይ ዘረዳእና ሕጂ ካብቲ ብሕታዊ ጸሎት ናብ ማሕበራዊ ጸሎት ዝያዳ ክዓብይ ኢና ንሪኦም እዞም ሓዋርያት እዚኣቶም ንኢየሱስ ብዝተፈላለየ መንገዲ በይኑ ክፅሊ ከስተንትን ክሓሊ ክሕዊ ክፍውስ ከምህር ኣጋንንቲ ከውፅእ ሙታን ከተንስእ ከምዚ ዝኣመሰለ ሓይሊ ተዓጥፎ ድንቅን ተኣምራትን ይገብር ከም ዝነበረ ዝተምሃሩን ኣብ መንገዲ ትምህርቲ ዝነበሩ እዮም እግዚኣብሔር ብፍሉይ ዝበለ ኣካሉ ዝኾነት ቤተ ክርስቲያን እሞ ንሱ ከዓ ብቃሉን ብምስጢራቱን ኣብኣ ዝነብር ንዘለኣለም ዓለም ዘይፍለዮም ኣምላኽ ኣብ መንጎና ዝነብር ምስጢረ ስጋዊ ኢልና ንኣምኖ ኢየሱስ ክርስቶስ ንሱ ደሙን ነብስን መለኮቱን ኣብታ ቤተ ክርስቲያን ሕያው ስለዝኾነ ኣብታ ሕያው ዝኾነት ቤተ ክርስቲያን ሕያዋን ኣእማን ኮይኖም ዘገልግሉ እንትክኾኑ ነቲ ዝነበሮም ዘይተባዕ ሂወት ብትብዓት ክቅይሩ መንፈስ ምፅና መንፈስ ሓይሊ መንፈስ ለውጢ መንፈስ ጸሎት መንፈስ መንፈሳውነት ኩሉ ተኣምራት ክሳብ ምግባር ዝኽእል ሓይሊ ንእንትኽህቦም ኣብዛ ቤት እዚኣ ተዓፅዮም ከለዉ መንፈስ ቅዱስ ዝሰድዱ ከም ማሕበር ከም ቤተ ክርስቲያን ከም ናይ መጀመርያ ኣመንቲ ይኽስክሶም ነቲ መንፈስ ክፅበዩ ከለዉ እዚኣቶም ኩሎም ብሓደ ኣፍን ልብን ኣብ ጸሎት ተጸሚዶም ነበሩ ናይ መንፈስ መፀናንዑ ኣብ ቋንቋ ግሪክ ፓራክሊተን ንብሎ መንፈስ ምፅና መንፈስ ሓይሊ መንፈስ ምርዳእ
ክርስቲያን ዝምህራን ኢየሱስ ዝበለ ኩሉ ዘዘኻኽርን መንፈስ ቅዱስ ኣብ ህይወት ጸሎት ዝመርሖ ንሱ ምዃኑ ከዓ የስተማቕሉ። ስለዚ እታ ኣብታ ቀዳመይቲ ማሕበር ኢየሩሳሌም እቶም ምእመናን ኣብ ትምህርቲ ሓዋርያትን ሕብረትን ምቁራስ ህብስትን ማለት ምቁራስ እንጀራ ኣብ ጸሎት ተጸሚዶም ነበሩ ዝብል ኢና ንረክብ ኣብ ግብረ ሓዋርያት ምዕራፍ 2:42-47 እቶም ቀዳሞት ኣመንቲ ማሕበረ ክርስትና ማሕበር ኣመንቲ ኤክሌዝያ ኢሎም ዝስመዩ ኣገባብ ህይወቶም እንታይ ነይሩ? ድሕሪ መንፈስ ቅዱስ ምውራድ ኣብ ሓዋርያት ንሓዋርያት ተኸቲሎም ዝመፁን ኩላቶም ምእመናን ኣብ ትምህርቲ ሓዋርያት እንታይ እዮም ዝምሁሩ ነይሮም? ኣብ ብሕብረት ኮንካ ምፅናይ ከም ቤተ ክርስቲያን ከም ኣሕዋትና ሓንቲ ኣብ ምቁራስ እንጀራ ቅዳሴ ማለት እዩ። ኣብ ጸሎትን ጾምን ተጋድሎም ከዓ ተጸሚዶም ይኸዱ ከም ዝነበሩ ምስክርና ቅዱስ መጽሓፍ እዩ። እዚ መስርዕ ናይ ጸሎት ቤተ ክርስቲያን ቀንዲ መግለፂ እዩ። እዚ ከም ቤተ ክርስቲያን ክንጽልይ ኮለና እምበር መንቀሊኡ ካብቲ ናይ ግሊ ጸሎት ዝዓበየ ናይ ብሉይ ኪዳን መፅኡ ኣብ ሓድሽ ኪዳን ናይ ክርስቶስ ናይ ግሊ ምጽላይን ጸሎት ምስትምሃርን ካብኡ ከዓ መንፈስ ቅዱስ ምስ ተቐበሉ ከም ቤተ ክርስቲያን ኮይኖም ብሕብረት ክጽልዩ ነቲ መልእኽቲ ርኡላን ዝኾነ እግዚኣብሔር ምስጋናን ኣምልኾን ስግደትን ዕብየትን ተኣዛዝነትን ከቕርቡ ኢና ንሪኦም ዘለና ማለት እዩ። ነዚ ብቕሩብ እቲ ዕብየት ናይታ ቤተ ክርስቲያን እናባዕበለ ይመጽእ ኣሎ ማለት እዩ። እዚ መስርዕ ናይ ቤተ ክርስቲያን ጸሎት እምበር እምነት ሓዋርያት መሰረቱ ዝገበረ ብፍቕሪ ዝተመሳኸረ ብፍቕሪ ዝጠንከረ ብቅዱስ ቁርባን ከዓ ዝተነገረ እዩ። ስለዚ ዝጽሊ ሰብ ልቡ ምስ እግዚኣብሔር ይወሃሃድ ኣብ ፍቕሪ ኣሕዋት ምስክርነት ይነብር እንተኾነ ግና ስጉን ነፍሱን ካብ መግቢ ስለ ዘድልዩ ከዓ ብቅዱስ ቁርባን እናተመገበ ይኸይድ። እዚ ቅድሚ ኩሉ እዚ ጸሎት እዚ እቲ ምእመናን ኣብ ቅዱሳት መጽሓፍ ዝሰምዖን ዘንብቦን ጸሎታት እንትኸውን ብፍላይ እቲ ከም መዛሙር ዝኣመሰለ ጸሎታት ኣብ ክርስቶስ ፍጻሜኡ እንትኽረክብ ምእመናን ናታቶም ጸሎት ገይሮም ዝጥቀሙ ዝነበሩ ኩሉ መዝሙር ምስጋናታት ኩሉ ኣብ ቅዱሳት ጽሑፋት ዝረኽብዎ እቶም ሓዋርያት ዝተምሃርዎ ከም ናቶም ጸሎት ገይሮም ናብ ኣምላኾም የቕርቡ ነበሩ። ነታ ኣብ ጸሎት ተጸምደት ቤተ ክርስቲያን ከዓ ናይ ክርስቶስ ዝኽረይ ሕያው ኮይኑ እንትኽነብር መንፈስ ቅዱስ ናብ ምልኣት ሓቂ ገጹ ክመርሓ ይርአ ማለት እዩ። ኣብታ ቤተ ክርስቲያን ከዓ ማለት ኣብታ ቤተ ክርስቲያኑ ህይወትን ምስጢራትን ተልእኮን ብዕምቆት ክስራሕ ነርዩ። እዞም ሰባት እዚኣቶም ብሓባር ምስ ተኣከቡ ብሓባር ክጽልዩ ከምልኹ ንሰማያዊ ኣቦኦም እወ ክጸባበዩ ኣብ ዝረኣና ኣሎ እወ ኩሉ እቲ ህይወቶም ኣብ ምስጢራት ክበሃል ከሎም ምቁራስ እንጀራ ኣብ ተጋድሎ ኣብ ጾም ጸሎት ካብ ወፂኦም ከዓ ተልእኮ ምግልጋል ዘመሰረቱ ወይ ሕመረቱ እዮም ዝፍጽሙ ነይሩ። እዚ ከዓ ምስጢር ናይ ክርስቶስ ወይ ተልእኮ ናይ ክርስቶስ ብግብሪ ኣብ ምግላጽ ዝዓለመ እዩ። እዚ መግለፂታት እዚ ኣብቲ ክቡር ንጥርግያና መንፈሳውነትን ትውፊትን እውን ማዕቢል እዩ። ካብቶም ቀዳሞት ሓዋርያት ቀዳሞት ምእመናን ጀሚሩ ክሳብ ለይትሎሚ ዝግበር ዘሎ ጸሎት ብምሉእ መሰረቱ ቅዱስ መጽሓፋውን ክርስቶሳውን እዩ። ቤተ ክርስቲያናዊ ጸሎት እዩ። ኣብ ናይ ሓዋርያት ጽሑፋት ኣብ ናይ ቅዱስ መጽሓፍ ክፍልታት ዝገልጽ መልክዕ ጸሎት ናይ ጸሎት ክርስትናና ከዓ ሎሚ መምርሒ ኮይኑ ንረኽቦ ኣለና። ስለዚ እዛ ቀዳመይቲ ማሕበረ ክርስትና ሓዋርያት እውን ተኣኪቦም መንፈስ ቅዱስ ምስ ተቐበሉ ነዞም ቀዳሞት ክርስቲያን እዚኦም ስለ ዝወለዱ ኣብነት ናይቶም ሓዋርያት ተኸቲሎም ከዓ ከም ማሕበረ ክርስትና ብሕብረትን ብጾምን ጸሎትን ምትሕግጋዝን ወፂእካ ኣገልግሎትን ምስክርነትን ሰማዕትነትን ክሳብ ምሃብ ዝኸይድ ነብሉ እቲ መሰረት እንታይ ንሪኦ ዘለና ብኩሎም ዝሕብሮም ዝነበር እንታይ ነይሩ? ጸሎት ሓድነት እዩ። ስለዚ እምበር ኣብዚ ቀዳማይ ጉዕዞ እዚ ንሪኦ ቡራኬን ስግደትን እዮም። ምብራኽ ካብ ብሉይ ኪዳን ጀሚሩ ዝመፀ እዩ። ኣይሁድ ኣብ ቤተ መቅደስ ምስ ጸለዩ እቲ ኣገልጋሊ ካህን ይባርኾም። ሎሚ እውን ቡራኬ እቲ ቀንዲ ናይ ጸሎት ክርስትና ምንቅስቓስ ዝገልጽ ኣብ መንጎ ኣምላኽን ሰብን ዝግበር ርክብ እዩ። ኣብቲ ዝግበር ጸሎት ቡራኬ ብዝፍጸም ምውሳእ ወይ ከዓ ዳያሎግ ኢልና ንፅውዖ ጸሎት ቡራኬ ኣምላኽን ተቐባልነት ሰብን ይራኸብን ይወሃሃድን። እዚ እግዚኣብሔር ክባርኸና መፅእ ንሕና ነቲ በረኸት ናይ ኣምላኽ ንቕበል እዚ ከዓ ምስ ኣምላኽ ይወሃሃደናን ይራኸበናን ኣብ ምንታይ? ኣብ ጸሎት
تصلته براكي بوغن سب يابات أملاخ زوها ملاشي እግዚአብሔር ተባረከና ሆና አሜን ክንብል ኮለና ተያባትና ነበር እግዚአብሔር ጋ ለሰብራ ይባረኮ ልቦድ ሰቡን ከመልሱ ለትንጭ ሁሉ ብራከ ዘሆነ አምላክ ይባርኮ ይምርቆ ባውኻ ሱቆ ከዛረብ ከዛንቱ ጅንስ ትርክብ ካዲስ ይችላል ስለዚህ ጸሎት ከሳብ እንደይ ለእግዚአብሔር ብራከ ለእግዚአብሔር ጸጋን ሆረ እግዚአብሔር ካን ህዝቡ ባረክ ሰባት ከተመልሰ እግዚአብሔር ተሰግዱ ከምልኹ ከመስኩ ምርቁ ለርከቡ ለአቡሃ ሱቆ መስክሩ ዘኹሎም ዘሎ ማለት እዩ ለازم ቅስቃሴ ዝገልጽ ልክ መሰረታዊ መልክዓ አለ ማለት ጸሎትና በክርስቶስ አመንፈስ ቅዱስ ናብ እግዚአብሔር አቦዛ አርዲ ለተዝባረኸና ለህላውን ተመልሰና ነባርኹ በክርስቶስ አቢሉ ካብ እግዚአብሔር አቦ ንዝወረ ጸጋ መንፈስ ቅዱስ ናይ ተዝባረኸና ብራኪው ክንቅበል በጸሎት ዝክምል ይኻልና እዚ ክልተ መልክዕ ይዝሎ በክርስቶስ አመንፈስ ቅዱስ ናብ እግዚአብሔር አቦ አርዲ ተخلائك بخرسة سابيلو كاب እግዚአብሔር አቦ ዝወርድ ጸጋ መንፈስ ቅዱስ ለተዝባረኸና በራኪው ክንቅበል በጸሎት እዚ እና መህለል ዘለና ክሳብ ለይትሎሚ ኣብ ዘመን እዚ በሰብ ፍጡር በመሆኑ አቅም ፈጣሪው ዝእመነሉ ቀዳማይ አተናው ወይ ተግባራቱ ስግደት ስለዚህ ክንስልኽ መጽን ከለና ለአምላክና ክንሰግደሉ አለና ለና ፍጡራ ምስ ፈጣሪ ላይ ተፈጥረና አምላክ ተገፍ ካብ ሓይሊ ክፋት ሓራስ ለዘውፃና ኸ ናይ መድሓኒና ልዕል ቡና ነዕብዮ ስግደት ክበሃል ከሎ ነቲ ንጉስ ክብሪ ዝኾነ እግዚአብሔር ዝቐርብ ናይ መንፈስ ቅዱስ ኣምልኾ እዩ ሐዋርያት ነዚኦም ዘምሃሩና ንኣምላኾም ክሳብ ክንደይ ከም ዘኽበርዎ ኣብቲ ዝገበርዎ ናይ 10 መዓልቲ ስባኤ መንፈስ ቅዱስ ከም ዝሰርሓዊ ኣብ ውሽጢ ክርከብ እሞ ብዝተፈላለዩ ሃገራት ቋንቋታት ተዛሪቦም እግዚአብሔር ክባርኽዎም ካበይዎን ንህዛብ ምስክር ክኾኑን ካብኡ ድሕሪት ካብ ወፅኦም ክሰብኩሞ ኣሽሓት ከናብ ክርስትና ከኣቱ እቲ ሓይሊ ጸሎት እዩ በኃይል መንፈስ ቅዱስ ይመጥኹሉ አርሜናዊ ህዝቢ ናብ ክርስትና አዲ ድሕነት ኢየሱስ ክርስቶስ ከስተማቐር ዝኽኣሉ ስለዚህ እዚ ክብሪ ዝመልኦ ኣገባብ ጸሎት ዝምበኣር ብዝተፈላለየ መልክዕ ዝቐርብ እዩ ኣብ ስቕታ ኣቲኻ እውን ህላወ እግዚኣብሔር ልዕልና እግዚኣብሔር ሞት ዓብዪ ኣምላኽ ምዃኑ ከነስተማቐር ነቀራረበሉ እዋናት መሉ እዩ ብፍላይ ነቲ ስሉስን ቅዱስን ልዑል ኣምላኽ ፍቅርን ዝቐርብ ስግደት ምስ ትሕትና ተዛሚዱ ለመናና በግጽነት ይኖሩ ስለዚህ ናብ ስሉስ ቅዱስ አብሮ መንፈስ ቅዱስ ከነረግ ቆላና ጸሎትና ስግደትና አምልኾና ንሕና ትሕቲና ምስትና አምላኽ ንገብረው ወደ ነቲ እንልምና አምላኽ በግጽነት ይሄበና ማለት እዩ ለዚህ መጀመሪያ ዝመጽእ ብራኬን ስግደትን ሕጂኻ ጸሎትን ልመና ወይ ምህለላ ዝርኢ የሐድሽ ኪዳን መዝገባ ቃላት ኣዝዩ ሃብታም ትርጉም ዝሓዘ እዩ ምክንያቱ ሕተቱ ለምኑ ኣማልዱ ተማህለሉ ተወከሱ ጨርሑ ኣብ ጸሎት ተጋደሉ ዝብል ከይተረፈ ብዙሕ ውሽጡ ቃላት ሒዙ ይናብረኹ እዚ ኣዝዩ ልሙድ ዝኾነ ልመና እዩ ምክንያቱ ከዓ ብገርሂ ጎስቢሱ ዝውፅእ ምክንያቱ እግዚኣብሔር ክንቆርቦ ምስ ሓቢርና ክንሰርሕ ዝገብር እዩ ምስ እግዚኣብሔር ኣምላኽና ዘለና ረከብ እንገልፀሉ በጸሎት ልመናና እዩ ንሕና ባዕልና ዘበገሰና ፍጥረት ኣይኮነን ዘበገሲ ምንጪ ንህላውና ኣምላኽ ኣለና በቶም ዝመፀና ተቃውሞ እንመልኽ ኣይኮነን መላኸ ኣምላኽ ኣለና ሓላየ ኣምላኽ ኣለና መወዳእታ ዓላማና እውን ካባና ኣይኮነን ካብ ኣምላኽ ይኣልፋ ሜዳ ንሱ ንሕና ሓጢአተኛታት ኢና ቅዱሳን ኣይኮነን ክርስቲያን ዘበለ ኩሉ ከም ዝፈልጦ ብሓጢአትና ካብ እግዚኣብሔር ኣቦ ዝረሓቕና ኢና ልመናና ድማ ናብኡ ምእንቲ ክመልሰና ኢና እናዕርጉ ስለዚ ካብቲ ባህያዊ መንገድና ናብቲ መልእክተ ባህያውን እንትንሰግር ነቲ ፈጣሪ ዓለማት እግዚኣብሔር ብጸሎት ምህለላን ልመናን ኢና ንቆርቦ ኣብ ብሉይ ኪዳን ልሙድ ዝኾነ ጸሎት ሰቆቃ ወይ ከዓ መስቆቃ ላሜንቴሽን እንብሎ ኣብ ሓድሽ ኪዳን እውን ኣዝዩ ውሑድ ብዝኾነ መንገዲ ንሪኦ ኢና ወትሩ ግዜ ኣብ ትፅቢት እኳ እንተለና ዕለት ዕለት ክንሕደስ ብንስሓ ክንመልስ ዝግባአና እንተኾነ እቲ ጸሎት ቤተ ክርስቲያን ብክርስቶስ ብተስፋ ትንሳኤ ተመሊኡ ኢና ንሪኦ በዛት ጊዜ እናለመና ነበር እግዚአብሔር ንልምና ናውን ምህለል نقرأ وداعي المكان مو مركعة أو أملاك السفن ساي أملاك السفن حملات مركع قدس قالوا سابتين روماويان نبصحكم الأختو معرف شموت إسرائيل بشنتاوي تعبيلي يسمي بزين الجرء هذا
أبتي نفس قدس يسلين أوشنا هون بأنقى تفلفل أبت عن كلاون ذلك فترة شاب كله إذن فسزي يقصقصه كمون نحن السجان عند السبب سلسلنا عبناون زر بعين هجرات زوجي بس نفس قدس كان يسلين أول لم أملح كان كذا أوشنا بأنقى بزين الدر هذا يسلين عمل يهمنا لنا سلامتين بس هتسمعي أنا دحنا أنا كنت أسمع أتحدث عن شيء بقول بدي أسكت زعلنا دحنا أسمع عمود أترمى وكيف قلت دخلنا الرئيس لازم تدخلنا نتخيل جرنا إلى 5 إن حتى حطيت كله أتمنى بس بعله أبقى أنا أقول بدي أبغى نفع سهل مستي هلاوي نخلنا ما يصلك لما نخلنا بس خلاص لك كم تعمل سالي وانجلز تكس ما تصبحوي نحرت من المال وأملاخي نعي حاتي محارن زي أكابي كاس زي نقدر نصبحوي أبيت مقدس مساعدة كان زبورة الحنتي نقدر يخيرون أملاخ كنت متوقعنا وأملاخي نعي حاتي محارن نحن بحق أبيت مقدس كنا عبد كلنا لحتى يقول وأملاخ متبدأ من بركخان بس كذا نبتسم نوي أبونا واحد بأكالو بالاستراتيجي بقالون بس يقول دون نفس مركز البركة هو وأملاخي نعي حاتي محارن نايم سبحة وتحب زمن نايم نادي طلب خمسة يدلي إذا جوابزي نحن نشوفكم من طلب كرما كنا في نحن خريج لنا خمسة يزيد بعنا كنا مسك زي زلمة تعمل نتقل شريط أنا حاتي يا هذا النهار حاتي بالله سلنا حالي أتغنمه أدخل طلب خمسة أدخل زي كرما كنا في زي بعنا دخمان كنا زي كنا مسك زلمة لكن من المناسبة كله كان مقبل من خنكن أملاك إذا حزب تحتنا بس زي أبي أبو يسوع كريستوس مسحات حبرنا نفسه كفر ملكه شو تعرفي حبرك بالله لازم تدخل في جيل تسليتنا لكن يقول كن كبل من تكبل أول بحبرة شو تعرفي حد بكرسوس ود بس كل سن أبزاني أبو صغير شو تقولون هذا شو مسحات حبرنا بيجي وجه لكن من تقبله الحال إذا أقرأناه كنا أشياء خمس كبان كان يجي لنا خمس كبان كان يجي لنا خمس كبان بس وقت الله سنتارينا هم بكرد بس كدوس بكرسوس أرد مسواتي بس كدوس كان نبدأ فيها بوز عرض سنسون ترين تعلمك السنس كدوس وكاس الناس أو زحازي أنا قلت لهم أنا أقوم عن لو أبطلت مسوات قداسي كون أول كونسولات أبطلت مسوات قداسي كون أول كونسولات محرك بالمال أسيا قداسي كريليسون زي بصورة تلك أبطلت أقول دام حالنا دم بزرنا تحرحنا حسابنا أترين ندقنا ولدنا مالت بعد كان تحملت من سنة كريستنا بعد نتمتع كريستوس بالمحلة من بس بزي أبينا نتسل زلقها حررتان باللعين أو أتعنيكا زخيد كون علوة انتهينا نتسل انتهينا من بس عمنا خامو غانا خركم ويسوسكو باسينا نجيز لما لكات مسترفنا معركات درجات كنت اللو كل كل أنت من بس عمنا حكم سلي بحرز من بس عم قبال أدلاين تسخن نجارات كأم ساعته متحبار كنشوف يدلي مثلا تقول من بس عمنا خمسة كم برئيس مثلا خلنا نجارات كان عم ساعته كل تحبار ورا نحنا ترى حبيب نسبة كريستيان ناتاز جبر تطور كوكروسوس من بس كريستيان جبر متحبار نايت حواريوت محبر نايت سنة كان جانا نبي كريستيان زيا بس كريستيان زين لوا فقري يوم كريستيان أمره كوينو ترى يوم حواريوت لوا أفريان كوينا تبصر مري أزمنا ناي علامة كندي حمرات والمسارات تانيرو صلاة بس كريس باولوسو كان تلوكو عم دربدا في سنة عن الزاكم رأسا من معد بس كلا هلنا بس تقابلون بس زيادة الأملاخو قواسا بس قال كاو بزرخو بحيلها بحقي مدارك تعرفوا زكون حواريان خوون أخي الوي لذي وعلم يتسلي أنه سكرا من المسرطان بلا ولا عدد خسينة يتسلي أنه قمز نبدا مرد أعمالك أتسال سيد صلاة أعمالك النبي أعمال من كبار كله يسوس يتسلي أنه نبدا ملحنا صلاة المناي من تكون لسد بفلان من تحكى في نتاتهم يتسلي
እግዚአብሔር አብ ዘማለዱ ኢየሱስ ንሱ እንተዚ ድማ ኩሉ ግዜ ምእንታው ከማለት ስለዝነብር ነቶም ባኡ አቢለው ነው አምላኽ ዝመፁ የዘላለም ከድሕኖም እዩ ይብል ዕብራውያን 7:25 እቲ መንፈስ ባዕሉ ይጽልየና ምእንትቶም ቅዱሳን ዝጽልዩ ከም ፍቃድ አምላኽ ገይሩ እዩ ይብል ኣብ ሮሜ ምዕራፍ 8:27 ከም ፍቃድ አምላኽ እዚ ኢየሱስ ምእንታና አማሊዱ ካብ አብርሃም አትሒዙ አማልክነት ማለት ምን ተኻሎት ምጽላይ ስምሕረት አምላኽ ናይ ዝተቃነየ ልቢ ጠባይ ምን ተኻሎት ንእሰይ ቃዕመ ብዘይብል መንፈስ ንእሰይ ዝረኸብካ ፀጋ ካልኦት ምን ተኸካፍሉ ምን ተኻሎት ምጽላይ ካብ ብዘመን አቦና አብርሃም ጀሚሩ ኢና ንሪኦ ወሰዶምን ጎሞራ ምን ተኸይጠፍ እግዚአብሔር ከመይ ዝኣመሰለ ብኸመይ ዝኣመሰለ መንፈስ እግዚአብሔር ከም ዝለመኖ ኢና ንርኢ ስለዚ እቲ ልብና ምስቲ ምሕረት አምላኽ ተቃኒ ተሳኒኡ ክኸይድ ምክንያቱ እግዚአብሔር ሽሙ ምሕረት እዩ ሓጢአት መምሳስበተ መፍቀሪ ንስሓ ኣብ ኩሎም ሓጢአተኛታት እዩ ኣብ ዘመነ ቤተክርስትያን ወይ ኣብ ሓድሽ ኪዳን ከዓ ከም መግለፂ ሱታት ቅዱሳን ዝሕሰብ ናይ ክርስቲያን ኣማልድነት ንርእሱ ኣብ ናይ ክርስቶስ ኣማልድነት ተሳታፊ እዩ እዚ ኣማልድነት ድማ በይኑ ኣጀንዳ ይኮነ ኣብቲ ናይ ክርስቶስ ኣማልድነት ሕብረትን ሱታፍን ዘለዎ እዩ ኣብ ጸሎት ኣማልድነት ዝተጸንተ ሰብ ነቶም ዝጎድእዎ እውን ከይተረፉ ክሳብ ምጽላይ ዝበፅሕ ናይ ካልኦት ረብሓ እምበር ናይ ገዛኡ ረብሓ ዘይርኢ ሰብ ኣብ ፊልጵ ምዕራፍ 2:4 ክረኽቦ ንኽእል ግብረ ሐዋርያት 7:60 ሉቃስ 23:28 ክረኽቦ ንኽእል ኢየሱስ ኣምላኽ ንሱ ከም ባርያ ኮይኑ ነቶም ክሰቕልዎን ክጭፍጭፍዎን ተመሊሱ ከማልደሎም ኢና ንርኢ ስለዚ ዝጽሊ ዘማልድ ሰብ ብርእሰይ ጣዕሚ ንኸይበለ ምእንቲ ካልኦት ረብሓ ይገዛ ርእሱ ረብሓ ዘይምነስብ እቶም ቀዳሞት ማሕበረ ክርስትና እንትላሪና ይኮነ ናይ ሕብረት ሱታፍን መስርዕ ናይ ህይወቶም ብዕቱብ ክነብሩ ወይ ተረኺቡ ምንቲ ዘኻ ሐዋርያ ጳውሎስ ኣብ ኣገልግሎት ስብከት ወንጌሉ ይሳተፎም እዮም ዝረኻ ነታቶም ኣይምንድጥ ኣማልድነት ክርስቲያን ዝረት ኣይፈልግን ምእንቲ ዘሳድዱ ምድሕነት ጸላእቲ ወንጌል እውን ከይተረፈ ጸሎት ክግበር ይግባእ እዚ ዝያዳ ዓሚቑና ክፈልጦ ዝግባአና እዩ ኣብ ካልኣይ ጢሞቴዎስ ምዕራፍ 2:1 ኣሎ ብሰላምን ብድሓንን እንትኽንረከብ ሲ እንትኩሎም መርዓቲ እንትኩሎም ነገስታት ጸሎት ስለዚ ነቲ ጸላእቲ ወንጌል ከይተረፈ ክንጽሊ ከም ዝግባአና ነቲ ዘሳድዱና ነቲ ምሕነትና ፍንቅፋት ዝህቦ ከይተረፈ ክንጽሊ ከነማልድ በቲ ጸሎትና እምበርኪኻ ናብ እግዚአብሔር ክነምጽኦም ንኽእል እቲ ካልእ ጸሎተ ምስጋና ኣለዎ ከዓ ዶክሶሎጂ እንብሎ መስዋዕት ቅዳሴ ኣብ ምዕራብ ርእሳ ብዝበለፀ ትገለፅን መንነታት ተረጋግፅን ቤተክርስትያን ጸሎታ መንፈስ ምስጋና ዝዓሰሶ እዩ እታ ቤተክርስትያን ብመንፈስ ምስጋና ዝዓሰሶ ጸሎት እያ ትጽሊ መስዋዕት ቅዳሴና ክልተ ዝኽፈል ክፍሊ ንባብ ቃለ እግዚአብሔርን ክፍሊ ኣኮቴት ቁርባን ወይ ከዓ ኣኮቴት ማለት ምስጋና ኣናፎራ ንጽውዕ ብቋንቋ ዝርያ ክፍሊ ናይ ምስጋና እዩ እቲ ናይ መስዋዕት ክርስቶስ መስዋዕት ምስጋና ምዃኑ እታ ቤተክርስትያን መንፈስ ምስጋና ዝዓሰሶ መስዋዕት ከተቕረብ ከም ዘለዋ ይተረድአና ብርግፅ እውን ኣብ ግብሪ ድሕነት ክርስቶስ ንፍጥረት ዓለም ካብ ሓጢኣት ሞት ሓራ ኣውፂኡ ከም ብሓድሽ ቀዲሱ ምእንቲ ክብሩ ናብ ኣቦ ከም ዝምለስ ገይሩ ስለዚ ዓብይ ለውጢ ዓብይ ህይወት እቲ ብምስጋና ዝዓርግ መስዋዕቲ ዓብይ እቲ በረኸት ናይ ኣምላኽ መንጀርግን ማለት እዩ ዝኸበርኩም ብክርስቶስ ኣሕዋትና ሓዘን እቶም ኣባላት ኣካል ናይታ ቤተክርስትያን ዘቕርቦ ምስጋና ድማ ኣብ ርእሲ ዋናኦም ኣብ ዘቕርቦ ማለት ኣብ ልዕሊ ኢየሱስ ክርስቶስ ዘቕርቦ ምስጋና ዝሓበረ ዝተጣመረ ሱታፌ ዘለዎ እዩ ዝኸውን ስለዚ ሰብከትና ከም ኣካል ናይታ ሰብነት ክርስቶስ ስለ ዝኾንና እነቕርቦ ምስጋና ኣብቲ ምስጋና ኢየሱስ ክርስቶስ መስቀል ኣብ ቀራንዮ ንቦና መስዋዕት ቅዳሴ ዘቕርቦ ዘሎ መስዋዕት ምስኡ ሓቢሩ ዝኸይድ ልክዕ ከምቲ ኣብ ጸሎት ልመና ዝኾነ ይኹን ክውንነት ግድነት ናይ ጸሎት ምስጋና ምክንያት ክኸውን ዝኽእል ምስጋና ዝቐርብ ጸሎት እውን ብእግዚአብሔር ቅቡል ምዃኑ ከድአና ኣለዎ መልእኽታት ቅዱስ ጳውሎስ ዝሕላሪና ይኮንና መፅሕ ጊዜ ብምስጋና ጀሚሩ ብምስጋና እዩ ዝውድእ ወትሪ ከዓ ጌታ ኢየሱስ ክርስቶስ
أو الله بخل أمسكونه كمان أعتبر كرسي زلكم هيوت أملاخ زلوا إزاي صلاة هزوتو أبصلتكم كا نقحاتن أمسكنتن كونوا بلا قدامة سنة الحموشة أسشمون تقومون أبقى نسير بعده كلته إزاي باولوس كل نجارات من تجمرنا بأملاخ أمسكونه كمان يسوع كرسي الدليل هيوت مسيو صلاة هزوتو أبصلتكم كا نقحاتن أمسكنتن إزاي بنقحات نسلم كان مسكين كم تقبلنا يردنا أتخيل مريون صلاة وداسي زيادة أملاخ مخانو بحبرة بقات تتعذب اللازم درجات لازم صلاة كرامة صلاة وداسي نأملاخ من تلوسو مقدسو كبريهو وزخاء بتزقوبرون تفترون بحبس ليكونس ودسد بتهلابون كنتم ترح نأملاخ من يرى كما سبناه اللوا نعو أقل كرمين الآيام وطم أملاخ زفترون مصحة لبي أبزر خوه بصور نبص عن تحواس إذا صلاة وداسي زخساتك نمغيو لازم صلاة وداسي منفس قدس من منفسنا سنين لك إجزاء مخلنا زي مسكرنا إذن أمنا بحضرات كم يدوسلنا لما رداتنا كم يدوسلنا نعمنا عن مغلسو حنسكم ودسوا نقلب بلو كبرا حبوه يبقى كمان بتقول كل قناة ودو يسوس كرسوس تصدقوا الدنيا سلازل حبكم سلازل حنبكم سلازل بارحبكم يبقى بس إنك ربكم كتخبروا كتودسوا نقبا وداسينا تقول كان عينك صلاتات زحقوف ምንጩን ለማውን ናብስኾነ ናብ ተኩሉ ካብኡ ዝኾነ መንባርናውን ንዓውጥ ሓዝኾነ ናብ ሓደ እግዚኣብሔር ኣብ ዝመሓደር ዛ እዚ ጥሩን ገብረ ውዳሴ ማህሌት መዝሙር ቅኔ ዜማ ኩሉ ተደማሚሩ ውዳሴ ስለዝኾነ እዚ ከዓ ናብ እግዚኣብሔር ኣቦ ዝቐርብ እዩ ነዚ ነቲ ወትሩ ግዜ ብተኣምራትን መንከራትን ክድነቕን ክውደስን ዘለዎ ኢየሱስ ክርስቶስ ኩሎም ሓዋርያት ወንጌላውያን ወንጌላውያን إذا أنا مسكنا زي زجيبهم أتقرأ يوم لهم بنبرو نتخمن بس كل سر خبوا حيلي بقوا كتابهم كتشوفوا أخير يوم أيوه أبزي كردو أزقطنا أب إفيسون حمش عسكرة شقة تنتهي كان ركب ومزمور بخنين ومن تساوي ديما ما حد تكون تزارعه نقول تابو لبخم النازين كم كان إزاي سلا كل نقدر نسوي تنسوس كل ساعة نسوي زنتا يزرتنا أتا ما حدا يكرستنا نقرايا بحنسابي حبرتا بحنسابي نجرا مقراسا بحنسابي شوان بحنسابي فقرن أقلقلتن نزلوا يوات نختنا بركا بحدثنا أملاخ أيتك على لين تنا حبر خلصنا خا ما يتي فقر بسس ناسي حزا نخطب عسكن ذل وايد بس بقولوا سنة قرام ذل تم قدامت محضر خلصنا بار نكتة كم توم فصل أصلاً في سنة محدش كده ندرسه المزحف مزمرات محدش من جد بالمنبع باعوا مستلا كورسوس كزمروا يوم لازم المزحف كله لازم يجمروا بعدها كانوا كدرسوا نعمل أخ مزمرات كفتنوا من أنا بقول لكم إذا تورا رسوس خبري كلام نتيجة الله من هنا فصل اسم حدث تبدي فون عمل أخ بتقول كم وده بس بتسمع زي كسمع كونينا كانين مزمرات كدرسوا جمروا معلوم إذا خامس كيرا سجاوي بموسيقى خامس تنسره أبي منابو خمس دقمته مسيطان كم سعره سبحات كبري وداسي خمس كبو لأن لا مستقل الدحنات تأمرتها وسرح هذا يسوس كسوس كم سفوت إذا مسؤول نظرات كلهم مزعبوا كدرسوا إلى اليوم إزي زعبي الكفان أبزو وداسي زي مريو زلنا باب بحكي إحنا هون لهم ناتي قال يسوس كريستوس بحبرة منفس قدس نستاذ لحالة محبار خلصتنا وإنا المليون المزمرون المسلمون سواء كانوا يقولون صوم سلكنا كايرون مستر كريستوس لدته كمكاتو حماماتو سكياتو موتو تنسايو نذكرنا كلتي زخيوتا أنا مناسيس نرجو ذكرنا زيادة عمنا بسبب أن موتنا خلنا مسؤولون يزبط عنا اليوم ولا يتأمنا خلنا خلنا مهرب نقول مريم أتجولة تاني كحدي ولده يقولون بس أدخلنا كمان كحالي كلها ما يعدي من تراكيرنا إذا مريم كحالي كله حبيتنا نقرأ مسمار منا زمنا مسكينته نحن هم أبصر بس أحنا بحبرة كم بيت كريستيان كان سنة كلنا يمكن زاد شيء بوجود يسوع كريستوس نجبره قبلنا نورده نعم مسكناهم ناخذناهم نعم مسكنا الله كثير كم زبط عنا كابزي حشرات زينا من بحر سلزي
ناي لمناتات أمانتنا صلتن جرنا تفعل كل تسفاتات أبوتنا زقات من نجار النسعره ፍጹም እያባት ዘበለ ዝልብሰና ኣቦ ብርሃናት እወ ዝኾነ እግዚኣብሔር ከዓ ብሕብረ ከም ቤተክርስትያን ክንመስክን ክርከብ ከለና እምነትና ናብ ሓደ ወርፁፅ ወይ ከዓ ምዕቡል ዝኾነ ውዳሴ የምፅኣና ኣሎ ማለት እዩ። ስዋዕት ውዳሴ ንኩሉ ዓይነት ፀሎታት ዘጠቃለለ ዝገለፅ ስለዝኾነ እታ መላእ ኣካል ክርስቶስ ንክርስም እግዚኣብሔር እተቕርቦ ብፅሑፍ እያ መስዋዕቲ ካብቲ ውዳሴ ወይ ምስጋና ዶክሶሎጂያ ዝመፅእ እዩ። بناء مسرق النعلاب والتوفيق كا زي مسوعة الداسين تباهيلو يسمى زي بعد قال علي نزح حساب زي كنريو كن حسبهم كلنا تي كابولي كده زجمرة صلاتات عبد بيت المقدس يروشاليم بنبيات المونغو حزب الأملاخ زخير زنبرة على حد إشكالان كابو خرصاص زجمرة حواليات قد حلمان فسكو اسمه بعد كم بيت الإستيام كوين كسان بيت الأمي زي بحبرة صلاة بسرطو كابي مثل زي أكيد مرة بتمنى بلامون بكرسس حبينا نحن بس كل سنة برضه هنا مسكرنا إيو بزينامو وتريزه نحسبون مريتهم على تي بزي نعيش وقت الحا عادي إيو بس كم بدك السنة كم بنقول خمسة تي أبو وشتنا زعل مبارك كيو بس قالش نتوي توصل كده كلنا تقولنا لا حب خط غير كم بين خط لا تخلدين ولا كاب كل هذا راح بتحل صدقك كدستنا متصالمة الأمنة هو وحز متى أقول مزحز تقدر كايا يوزر على كان حزة نتيجة من بعد إذا سوها وقت سجلتك شغل أي تقول يبلغ أبدا ما كان في واسمه على شيء تشتري وطلع عسل تقدر لذي إحنا ونزي عليه بسبب أنا نسمع أبيتك كريستيان شلنا كنت سهل سهل عدنا اليوم أجزاء عن تبيير الناس بفيل بحبرة السبابة لأملاكنا والحضور بالمسكنة نجزاء كم كان بنا بود بيسوس كورسس مدارك أربعة بقول رحلة عبد الله تركينا يقولوا لك إذا تونتون كورسس وتنزلنا كورسس كن حمرا من حيل صلتنا بدون بس إذا المستمع من بناينا اللي بتصلي بمحبة كريستنا حديثنا عن حديث الشيخ سلمك تنزلي كابتن تحولاتهم كابتن مسحر أبنات كابولين حدثن ويبقى توقعنا حدش كلام لقينا على إذن رز حزنا بقى إذن طلبة أول بنجم رزق لنا شو قدم ذلك فرنجي وتجمر معي بإساوي بمسرعتنا صوم ناس نكرات كنسنا مقر لذي صورتات أوارحنا صورتاتنا مقارن شمر بقى مثل زبالة متعاملة النيوية كليديو أتانيرنا إزيادة أبيواتنا بسرعة من تخيل إزيادة الأملاح لمنا بخاني قرب علينا ونسلنا ما بخاني لسلنا بنا قرأتوا كلماتي كبتي أبتي ولكدان يرسالين مستسرحة وقال لي أبي هرمتي اسمه سمح نزبي بسين ينتظر لهم كل من قرر ينتظر من الشيء استمع لهم ولدي أبي هرمتي تكستين جرا وقالوا خدام كل من قرر نحن يسوع كريستوس نبرك مدحنا عميلنا كسب العالم على ماذا أمنا خوي فنسبدله تحتنا كم دنقل مع العمل أمنا وقعدوا تكسب العالم زي أبي هرمتي كله لما أقول لنا البيت المدرسة تقدم إحنا كتبنا هو كخبرنا لأكثر لنا نفس الكلام بس نتسويه على كريستياناتنا ووطننا طريقنا سواءنا تبارك الله خيرنا يذكر من الإنسان أما كسب العالم إلى مسكننا من تحرك الحقيقة لما نقص السماء ما يتوصل لنا بليكم زخونا يخون يقولنا حسبنا لا يتصلوت تتصام دو كسب سكيل هلنا صغير كسب كنسوت صغير فما كان مسوات بس يقول كده بس دي كان الأمر إزاي أملاكنا كل سواد أمنا إزاي يباركم شكوا لحالكم نفس كل سكان نفس كابنا كنسلنا إن حيل كذبين انتصارنا كنا كده أرجعنا كل يوم بسلامين بدأنا بكل ما يطلبون سكات هذا يسمينا زي أكثر استمسكنا